ሰላም ክቡራት ተኸታተልቲ ሃርሞኒ ሚድያ ልሙን ከምቲ ልሙድ ተመሊስናኩም ኣለና ምስ ሓው መሓሪ ኣብርሃም ከምኡውን ዳንኤል ዘመንፈስ ዘለኹ ኣነ ደጀን ከሰተ ከመይ ቀኒኹም ሰላም እንዳበልና እንኳዕ ብሰላም መጻኹም መሓሪ ከምኡውን ዳንኤል ክብረት ኣበልና ደጁ ومحاري እንኳዕ ተራኸብና ዳኒ ከዓ እንኳዕ መድሓን መጻኻ ኩልኹም እንኳዕ ተራኸብና ግርም ጽቡቕ ብጣዕሚ ሓራይ እምበር ክቡራት ተኸታተልትና ሎሚ ኣብ ዝተፈላለዩ ዛዕባታት ኣብ ሽወደን ዘተኮረ ከምቲ ንቡር ዝተፈላለዩ ኣገደስቲ እዋናውያን ዝበልናዮም ኣርእስታት ሒዝና ክንዛተ ክነምሲና ማለት እዩ መሓሪ እስከ ባእኻ ክጅምር እዚ ናይ ምርጫ ሲና ተዛርብናሉ እንዲና መፂና እቲ ካብቲ ኣቃውማ ናይቲ ፖለቲካውያን ሰልፍታት ኣትሒዝካ ትንሰን ፕሪዮሪቴራት ዝገብርኦ ነገራት እንታይ እዩ ገለ እንዳበልና ኢና መፂና ዘለና ሕጂ ግን ዝያዳ ንጹር እንዳኾነ ኸይድ ኣሎ ኩሉ እቲ ሕርያታት እውን ዝቐለለ እንዳኾነ ይኸይድ ኣሎ ብሰብ ገለቶም ፖለቲካዊ ሰልፍታት እውን እቲ ናቶም ቀዳምነታት ዝያዳ ንጹር እንዳገበርዎ ይኸዱ ኣለዎ እሞ ኣብዚ ናይ ዝሒዝናዮ ዘለና ዓመት ኣብ ሃገረ ሽወደን ዝካየድ ምርጫ እቶም ቀንዲ ረቋሒታትን ኣገደስቲ ዛዕባታትን ኮይኖም ዘለዉ እንታይ እዮም ብኦም ክንጅምር እሺ ክብረት ሃበለይ ደጀን ክቡራት ተኸታተልቲ መደብ ሃርሞኒ ከዓ ጽቡቕ ምክትታል ክኾነልኩም ተስፋ እናገበርኩ ኣብዚ ንጸንሖ መደብ ምሳና ሓቢርኩም እናኽጸንሑ እውን ብወገነይ ይዕድም ዝዘለዓልካዮ ሕቶ ከምቲ ዝበልካዮ እዚ ናይ ምርጫ መስርሕ ካብ ዝጅመር ብፍላይ ከዓ ኣብ መጀመርያ ሰሙናት ናይዚ ሒዝናዮ ዘለና ዓመት ወርሒ ጥሪ ዝተፈላለዩ ሓበሬታታት ክንህብ ፀኒሕና ብመስርሕ ዝሃብናዮ ሓበሬታታት ከዓ ምርጫ ናይ ሽወደን እንታይ ከም ዝመስል ኣበይ 4 ዓመቱ ክካየድ ከሎ እተን ኣቃውማ ናይ ፖለቲካዊ ስርዓት ናይ ሽወደን ከመይ ከም ዝመስል ውሳነ ኣወሃህባን ምምራሕ ሃገርን ምቋም መንግስትን ከምኡውን ኣብ ሽወደን ዘሎ ባይታውን መንግስታውን ኣቃውማታት ስራሕቲ ከምኡውን እቲ ናይተን ፖለቲካ ፓርቲታት ኣብዛ ሃገር ሓጋጋ ኣካል ወይ ከዓ ሪክስዳግ ኢልና ንፅውዖ ወይ ባይቶ ናይ ሽወደን ዝህልወን መናበርን ኣረኻኽባን ወይ ኣጣዕታትዋን ኣብቲ ባይቶን ዝብሉ መጠነ ሰፊሕ ዝኾነ ናይ ፍልጠት ሓበሬታ ብዛዕባ እዚ ሃገር እዚ ፖለቲካዊ ስርዓት ሂብና ኢና ሕጂ ብዚ ሰዓት እዚ ከምቲ ዝበልናዮ ካብ ወርሒ ሚያዝያ መወዳእታን ኣብ ግንቦት ሒዝናዮ ዘለና ኣብዚ ወርሒ 5 ኣሰላልፋ ናይተን ፓርቲታት እንታይ ከም ዝመስል ብንጹር ተቢሉ ኣሎ ተፈሊጡ ኣሎ ነተን ኣሰላልፋታት እቲ ምናልባት ጋብቲ መዓልቲ ምርጫ ገለ ሰልፍታት ምስ ገለ ስግረ ደባዊ ወይ ከዓ ካብቲ ናይ ብሎክ ወፂኻ ናይ ምትሕብባር ክህሉ ይኽእል ይኸውን እዩ ብደረጃ ዞባታት ይኹን ብደረጃ ኮሚናት ተን ፓርቲታት ኩሉ ግዜ ኣብ ባህሊ ፖለቲካ ናይ ሽወደን ምትሕብባር ናይ ነፍሲ ወከፍ ሰልፍታት ኣብ ዝተፈላለዩ ጉዳያት ብፍላይ ከዓ ኣብቲ ዘሰማምዖም ጉዳያት ተሓባቢሮም ዝሰርሑ እዮም እዚ ምርጫ እዚ ኣዝዩ ወሳኒ ምርጫ እዩ ምክንያቱ ወሳኒ ዝኾነሉ ቀንዲ ምክንያት ኣብ ታሪክ ሽወደን ንመጀመርያ ግዜ ብዙሓት ንቡራት ሕግታት ዝተቐየሩሉ ዓመት እዩ ክበሃል ይከኣል ብፍላይ ከዓ ቅድሚ ምርጫ ዝተገበሩ መሰረታዊ ምስ ዓንዲ ሕጊ ናይ ሽወደን ብዝተኣሳሰር ዝተለወጡ ኣብ ጉዳይ ዜግነት ድዩ ኣብ ጉዳይ ምቕባል ስደተኛታት ድዩ ኣብ ጉዳይ ዜግነትን ከምኡውን ብዛዕባ ስደተኛታት ከመይ ክነብሩ ከም ዘለዎም ኣበየኖት ጌጋታትን ገበናትን እዩ ኣብዛ ሃገር እዚ ከንብረካ ዝኽእል ኣየኖት ገበናትን ወይ ከዓ ጥሕሰት ሕግታትን እዮም መንበሪ ፍቓድካ ከስሕቡ ዝኽእሉ ካብዛ ሃገር ከስጉጉ ዝኽእሉ ዝብሉ መጠነ ሰፊሕ ዝኾነ ለውጢ ናይ ሲስተም ወይ ከዓ ናይ ሕግታት ለውጢ ዝተካየደሉ
ዓመትን ናይ ምርጫ መቀራረብን እዩ ሕጂ ብዚ ሰዓት እዚ እንተመፂና ከዓ ድሮ እተን ሰልፍታት እቲ ናተን ማኒፌስቴሽን ወይ ከዓ ፖለቲካዊ ፕሮግራም እንተተመሪፀን ኣብ መንግስትነት ይኹን ኣብ ባይቶ እንተኣትየን ነቲ ህዝቢ እንታይ ክገብራሉ ከም ዝኾነ ኣየኖት ፕሮግራም ከተግብሩ ከም ዝኾኑ ብንጹር ዝተመልከተሉ ኩነታት እዩ ዘሎ ነፍሲ ወከፍ ፓርቲ ናይ ገዛ ርእሳ ማኒፌስቴሽን ገይሮም ኣለዉ ርእይቶኦም እንታይ ከም ዝመስል እንተተመሪፆም ወይ ከዓ ኣብ ወሳኒ ስልጣን እንተመፅኦም እንታይ ክገብሩ ከም ዘለዎም ኣየኖት ፖሊሲታት ናይ ቁጠባ ኣየኖት ፖሊሲታት ናይ ምሕደራ ከም ዝኽተሉ እውን ነጊሮም ኣለዉ ሕጂ ኣብዚ ሒዝናዮ ዘለና ከምተን ቀንዲ ዝሓተትካየን ሕቶ እውን እዚ ምርጫ እዚ ንጹራት ኮይነን ዘለዋ ብፍላይ ከዓ ተን ቀንዲ 4 ማእከል ስሕበት ናይ ዝምርጫ ኮይነን ዘለዋ ጉዳይ ኢሚግሬሽን እዩ ጉዳይ ፍልሰት ናብዛ ሃገር ወይ ከዓ ኣብዛ ሃገር ብፍልሰት ወይ ከዓ ብኢሚግሬሽን ዝኣተዉ ወገናት ዝምልከት ጉዳይ እዩ እዚኣቶም ኣብዚ ፓኬጅ እዚ ናይ መንበሪ ፍቃድ ናይ ኣነባብራ ሕቶ ዕቁባ ሕቶ ዜግነትን ኣተሓታትቱን ዜግነት ዝወስድ መን እዩ እንታይ ምስ ዝገብር እዩ ዜግነት ዝወስድ እንታይ ምስ ዘይገብር ይኸ ዜግነት ዝኽልከል ዝብሉ ሕቶታት ብንጹር ፓኬጅ ዘለዎ ኮይኑ ኣብ ውሽጡ ብዙሓት ዓበይትን ንእሽቱን ዓናቅፅን ንኡስ ዓናቅፅን ሒዙ ሕጊ ኮይኑ ወፂኡ ዘሎ እዩ ቀንዲ ናይዚ ሒዝናዮ ዘለና ምርጫ ዝመፅእ ዘሎ መስከረም ከዓ ማእከል ስሕበት ናይዚ ምርጫ ኮይኑ ኣሎ ካብቶም ቀንዲ ዓንድታት ናይዚ ምርጫ ኣዘራራቢ ኩሎም ፓርቲታት ከዓ መርገፂ ክወስዳሉ ዘለዎን ኮይኑ ቀሪቡሎ ብቐንዱ እዚ በቶም ኣብ ስልጣን ዘለዉ እኳ እንተኾነ ብተዛማዲ ግን ኩለን ሰልፍታት ብዛዕባ ጉዳይ ኢሚግሬሽን ዘገድሰን ምዃነን እዩ ዝፍለጥ እቲ ካልኣይ ብዛዕባ ቁጠባ እዩ ቁጠባ ክንብል ከለና ሃገራዊ ቁጠባ ናይ ሽወደን ከመይ ይመስል ኣሎ ብወገን መንግስቲ ዘሎ ኩነታት እቲ ቁጠባ ኣብ ዝተረጋገአ ኩነታት ናይ ኢንፍሌሽን እኳ እንተሎ ዝተረጋገአ ቁጠባን ትሑት ዝኾነ ሃገራዊ ዕዳን ከም ዘሎ እዩ ዘመልክት ብኸምኡ ከዓ እንዳቐፀለ ክኸይድ ከም ዝኾነት ብወገን መንግስቲ ክገልፅ ከሎ ብወገን ተቃወምቲ ግን ብዋጋ ብዙሓት ድኻታትን ወይ ከዓ ትሑት ኣታዊ ዘለዎምን ብዋጋ ናይ ቁጠባ ናይቲ ሃገር ዝእከብ ዘሎ ወይ እውን ክረጋጋእ ዝድለይ ዘሎ ንውሕዳት ሃብታማት ዝጠቅም ኣካይዳ ቁጠባ እዩ ዝኽየድ ዘሎ ኣብ ዝተናውሐ ከዓ ንሽወደን ፀገም ከምፃላ ይኽእል እዩ ናይ ምዕሩይነት ይኹኑ ኣብ መንጎ ድኻን ኣብ መንጎ ትሑት ኣታዊ ዘለዎምን ኣብ መንጎ ልዑል ኣታዊ ዘለዎምን ፍልያት ኣሎ እዩ ዝብል ከዓ ብተቃወምቲ ወገናት ዝግበር ዘሎ እዩ ተኾይኑ እዚ ግን ቁጠባ ቀንዲ ኣርእስቲ ናይዚ ምርጫ ከም ዝኾነ ይዝረብ እዩ ከምቲ ኩሉ ግዜ ማለት እዩ ብፍላይ ኣብዚ ዓመት እዚ ወይ ከዓ ዝሒዝናዮ ዘለና ናይ ምርጫ ወቅቲ ቀንዲ ንቁጠባ ፀልይዎ ዘሎ ባህሪ ከዓ እቲ ኣብ ዓለም ለኸ ዘሎ ደረጃ ኩነታት ናይ ኩናት ናይ ሩስያን ኡክራይንን ከምኡውን ኣብ መንጎ እስራኤልን ኣሜሪካን ካልኦት መሻርክቶም ምዕራብ ሃገራትን ምስ ኢራን ዝኣተዎ ውጥጥን ኣብቲ ቀንዲ መስመር ንግዳዊ መስመራት ናይ ሆርሙዝ ተኸፊቱ ዘሎ ግጭት ንቁጠባ ኩለን ናይ ዓለም ሃገራት ፀልይዎ ስለ ዘሎ ሽወደን ከዓ በዚ ፅልዋ እዚ ተፀልያ ስለ ዘላ ሓደ ካብቲ ቀንዲ ናይ ቁጠባ ኣብ ቁጠባ ኩሎም ነጥብታት ኣለዉ ፀዓት ኣሎ ምግቢ ኣሎ መነባብሮ ናይ ባንክ ሲስተምን ካልኦትን ዝኣመሳሰሉ ነገራት ኣብኡ እውን ብዙሓት ዘፋኹሱ ሕግታት ነቲ ህዝቢ መነባብርኡ ንምምሕያሽ ዝግበሩ ሕግታት ተጠናኺሮም ወይ ከዓ ኣብቲ ፓኬጅ ናይ ቁጠባ ዝብል ተኣትዩ ከም ዘሎ ክፍለጥ ይከኣል እቲ ሳልሳይ ብዛዕባ ሃገራዊ ፀጥታ እዩ ፀጥታ ናይ ሽወደን ብፍላይ ናብ ናቶ ምስ ኣተወት ሽወደን ባጀት ወታደራዊ ባጀትን ወታደራዊ ናውትን ባጀት ዓብይሉ ዘለወሉ እዋን
እዚ እውን ሓደ ካብቲ ቀንዲ ናይ ወፃኢ ፖሊስን ከምኡውን ወታደራዊ ዓቕምታት ናይ ሽወደን ምስ ፀጥታ ተኣሳሲሩ ዝዝረበሉ ዘሎ ጉዳይ ከም ዝኾነ እዩ። ብካልእ ወገን እቲ ናይ ጥዕና ናይ ትምህርቲ ናይ ግብሪ ኣታዊ ዝኣመሳሰሉ ከዓ እዚኣቶም ከዓ ካብቶም ቀንዲ ሕቶታት ኮይኖም ዘለዉ እዮም። ካልኦት ብዙሓት ሕቶታት ኣለዉ በብክሳዮም ተላዕሉ ናይ ምዕቃብ ከባቢ ወይ ከዓ ሚልዮ እውን ሓደ ካብቶም ቀንዲ ርእስታት እዮም። ትምህርትን ኢንቨስትመንትን እውን ከምኡ ተገዲሶም ኣለዉ። እዚኣተን ገሊአን ናይ ሓባር ሰልፍታት ዘልዕሎ እዩ፣ ገሊአን ከዓ ነፍሲ ወከፍ ሰልፍታት ዘልዕሎ እዩ። ንኣብነት ክልተ ኣብነት እኳ እንተጠቐስና ብወገን ስዋርያ ዴሞክራተርና ንጉዳይ ኢሚግሬሽንን ኢንቴግሬሽንን ዝምልከት ክለዓል ከሎ ብወገን እዚ ሶሻል ዴሞክራተና ከዓ ብዛዕባ ኣብዛ ሃገር እዚ ዘሎ ናይ ሸቃሎ ናይ ዓበይቲ ትካላትን ኣታዊ ኣብ መንጎ ትሑት ኣታዊ ወይ ከዓ ማእከላይ ኣታዊ ዘለዎምን ኣብ መንጎ ልዑል ኣታዊ ዘለዎምን ዘሎ ኣፈላላያት ንምምዕራይ ዝካየድ እዩ። እዚ ሕጂ ንኣብነት እየ ዝጠቕሶ ዘለኹ። ከምኡ ከምኡ ዝኣመሳሰላ እተን ፓርቲታት ነናተን ኣጀንዳታት ሒዘን ንዜጋታት ዘገድሶ ሃገራውን ዞባውን ዓዳውን ረብሓታት ናይ ህዝቢ ዝሓዘለ ፕሮግራማት ሒዘን ተኣታትየን ከም ዘለዋ ወይ ከዓ ተዳልየን ከም ዘለዋ እዩ ዝፍለጥ። ስለዚ እዚ ዝመስል እቲ ሓፈሻዊ ስጋዕ ሕጂ ማኒፌስቴሽን ድሕሪ ምቕራቡ ኣብ መንጎ እተን ሰልፍታት ንምርጫ ተዳልዩ ዘሎ ኩነታት ማለት እዩ። ታንክ ዩ ሓራይ ይቀኒልና መሓሪ ስለቲ ሰፊሕ ዝኾነ መብርህ ማለት እዩ። ሓውዳኒ ናባኻ ክመፅእ እዚ ከምዚ ኢሉ እንከሎ ኣብዚ ቅድሚ ቁርብ መዓልታት ብኤስቢቲ ዝተካየደ ሓደ መፅናዕቲ ነይሩ። ብዙሕ ግዜ ኣብ እዋን ምርጫ ወይ እውን ዋላ እውን ኣብ ዝኾነ ግዜ ሎሚ ምርጫ ነይሩ ተዝኸውን እንዳበሉ ይወፅእ መፅናዕቲ ይካየድ እዩ ማለት እዩ። ሕጂ ኣብኡ ዝተረኣየ እቲ ናይ ተቃወምቲ ኣካላት ወይ እትዮም ፀገማውያን ዝበሃሉ ሰልፍታት ብማግደሊና ኣንደርሶን ወይ ብሶሻል ዲሞክራተርና ዝምርሑ ዝለዓለ ኢድ ወይ ከዓ ዝበዝሐ ድምፂ ከም ዝረኸቡ ኣቲ ኣብ ስልጣን ዘሎ ፖለቲካውያን ሰልፍታት ከዓ ብሞደራተርና ዝምርሑ የማናውያን ማለት እዩ እቲ ድምፂ ናቶም ብዝተሓተው ውሕድ ሰብ ከም ዘበሎም ገለ ክግለፅ ቀኒ ኣሎ። ከመይ ትሪኦ እቲ ታሽሙ እቲ ዝተካየደ መፅናዕቲ ብመጀመርያ እሞ እንታይ ማለት እዩ? ከዚ ገልፅ ቀኒለይ ደየን እቲ ወርሓዊ ዝግበር መለክዒ ማለት እዩ እቲ ቅድመ ምርጫ ንብሎ ኣንፈት ይህብ እዩ። ግን ብታሪክ ተርእናዮ ኣብ ክንደይ ኣጋጣሚ ሂቡ ዳርጋ ኩለን እየን ዝብሉ ብጀካ ናይ ዓሚ ዝሓለፈት ምርጫ ዝነበረት ማለት እዩ። ኣብ ካልእ እቲ ባሮሜተር ንገለ ኣንፈት ይህበካ እዩ። ብመሰረት እዚ ክንገልፆ ዘቐነና እሞ ናይ ሎሚ ወርሒ ጉንበት ዘሎ መሰረት ኩለን ፓርቲ በቲ ምትዋሃበ ሳምፕል እወታውን ላዕሊ ዝደየበ ሚድያ ፓርቲ እያ ፕሉስ ኤን ኮማ ኮይኑ ስለዝረኸበ ማለት እዩ። ብድምር ክንሪኦ ከለና ግን እቶም ሳምፕል ዝወሰድዎም ወይ ከዓ እቶም ቁምሶ ዝወሰድዎም መን እዮም ኣበይ ከባቢ ጂኦግራፊካሊ ኩሉ እዚ ኣብ ግምት እቲኻ ተሪእና 32.5 ቤኑ ሶሻል ብማግደለና ዝምራሕ ክሕዝ ከሎ ሞደራትና 17 ኤስዲኻ 18 ብድምር ተሪኢኸም ኩን ኣብኡ ዘሎ ትፍልልይ ኩንዱ መፅእ ግን እቲ ፍሉይ ዝገብሮ ናይዛ ወርሒ እዚ መዐቀኒ ግን እቲ ጋብ ኣብ መንጎ ክልተ እቶም ፀጋማይ ብሎክን እቶም የማናይ ብሎክ ዝነበረ ጋብ ኣዝዩ ብምጉፍዒ ጥራይ እቲ ፍሉይነት ተራእዩሉ ማለት እዩ። ብመሰረት ዝረኣናዮ ክንሪኦ ተረኣ ኮይና እቲ በቶም ብቲዶ ፓርቲ ዝምራሕ ናይ 1.5 ሚእታዊ ከንቆልቁል ከሎ ብድምር ምስቲ ፍልልይ ዝፀንሖም ምስቲ ሓደ ብሎክ ናይ 10.7% ሚእታዊ ፍልልይ የርእዩ ኣሎ ማለት እዩ። ሕጂ እቲ ጋብ እዩ እቲ ምንፅፃር ናይ ክልቲኦም ተቃራቢ ነይሩ ካብ 1.5 4 እዩ ነይሩ ፍልልይ። ሕጂ ግን እቲ መዐቀኒ እቶም ቲዶ ፓርቲና ብመንፅር ቁፅሪ ጎዲሎም
دحرينايو مودراتنا 17 نتو خلت له اتخا اس دي 18 نتو خلت له اذا تدميرنا 36 كبابي تمص ويراز انت انا بسوشيال مزينا ግን بينو 32 حيزون دمصي بجكا ناي فينستر بجكا مليون كيدمرنا ناي سنترال انا بوزحاي امنومني توالا ولا سغا زخونو ግን ميليو بارتي كابت استصبيون لعلي حاله باش مونتن لعل بمخر سغا 7 9 معر مس فينستر الله مالتيوم بمنصر نايتم حدا خنريهم كلها اتي كريستيان ديمقراطنا 5.1 ليبرال ستيل حجون بتمعقني نافت بايتو اياتوني مالتيو نافت بايتو خاطي كدني نيات كاب كل تخالف ايكاله اذا تاي حجي بتي يوكلني نقول لهاجر تيلكم يكون يوكلني نيات مبزحت غزي افت مريقا زباور راي نعمنت قال خفالو اس دي تراك عوت يتغبرلو قال خفال كالو بعبلالنت تنكا سلف خوت ابز غبا مالتيو سلازي افتحوا محارك توصل صنحه اتي مهفتام دو ويس حبيبه نمبر زبليتي مريچ اغوس باس كوين سما عندلو منياتو بسيمونا تلارينايو ببزحي اب شوده سمال مليار ويكا بليونر كندلنات بالا تاي مالتيو مور ناتنا اتخرت افتن وننت تكالاتن سرحتنياتن ابتم انكم زلهم كتابع كفترينا تيام كاتاين زلو نو هابتان كفتم يبولن تناتو اسكاتبينغر نفتن محبراوي وحسنه دبا كم بعد حكمنا دين ملي عبيت كنامن او خو علالو وي حجتي تي سوشيالست كنر يلنا زعينتي حجسو سغاب زخونه من يعوت بزي قدس اتنا انا حطنا زملسلنا اي ناي بلوكي ببلوك درجه ريت خوينا ناي حجون سغاد دلنا تناي تيدو بارتي انترا بتم تعاويتهم اذن ريو زلنا دوز بلي كونن كلته كم اجندا زلعون الله ساتا زخونه سدتኛ ናብሽ ወደ እንድመጽእ ፐርማነንት ዝውሃል ክትርፍ ኣለዎ እዩ ታይዳ ብትልፈለት ወይ ከዓ ብግዚያዊ ፀንሕሞ ገለ ነገር ምስ ደለኻዮ ክሰጎ ማለት እዩ ሕጂቲ ካብቲ ናይ ሕጊ ስደተኛ ኣይኦኤም ይወፅሎ ማለት እንታይ ምክንያቱ ሓደ ሰብ ናብ ሓንቲ ሃገር ክመፅእ ከሎ ዕቁባ ንህበካ ኣለና ዝሓሸ መናብሮ ወይ ከዓ ፕሮቴክሽን ክንህበካ ንበር ዝብል ነበረ ፖሊሲ ናይ ሸወደን ኣብዚ የልዕልዎ ኣለዉ ተኻልኣይ ካ እንታይ እዩ ኣብ ምርጫ ብድሕር ሕጂ መን ይኸድምፅ ንዝብልካ ሕቶ እሳ ከዓ ካብተን ኣጀንዳኦም እየን ድሕር ሕጂ ሓሲቦሞ ደለዉ ይርእይዎ ኣለዉ እቲ ናይ ወፃእተኛ ፅልዋፍታ ኣብኦም ክንደይ ከም ዘምፅአ ስለዚ ኣብ ዝቐፅል ምርጫ ብጀካ ዘይግነት ደይብሉ ከድምፅ ኣይክእልን እዩ ዝብል ከዓ ከም ካልኣይ ከም ኣጀንዳ ሓወእ ሒዞሞ ኣለዎ ማለት እዩ እዚ በቶም ማሕበር ጠበቃታትን ናይ ኣድቮካትን ዝወፅእ ዘሎ ማለት እዩ ስለዚ ኣብዚ እቲ ንሕና ኣተኩሮ ዝመፅእ ውሕስነት ክህልወና ሲ ኣይ ናይ ሰልፊ እዩ ስለዚ ኣብ ናይ ጋዜጣ ፎክስ ናይ እንግሊዝ ሪኣ ነይረ ናይ ሽወደንሲ ከም ኣጀንዳ ገይሮም ሒዞሞ ኣብ ኣሜሪካ የማናይ ኣሎ ኣብ የማናይ ብሸወደን ትኸዶ ዘላ መስርሕ እንተደኣ መፅያ ስደተኛ ዝበሃል ሲ ኣብ ኣውሮጳውን ኣይክረአን እዩ ምክንያቱ ምስቲ ምስ ሰብ ምስ ኣፍጋኒስታን ምስ ሶማል ትገብሮ ዘላ ንመን ይፀልበሉ ሕጂ እቲ ምስጋብ ስጋብ 10 ዓመት ወይ ከዓ እተን ኦሪጋን ንብሎ ዘለዉ ኣብ 10 ዓመት ዝርከቡ ንመጀመርያ ደፊራ ዝለዓለትኩም ሕቶ ሽወደን እያ ኣይናይ እዚ ኣብ ስልጣን ዘሎ ፓርቲ ስጋብ ናብ ኣውሮፓ ፓርላመንት ዘቕረብሉ ግዜ ኣሎ ማለት እዩ ንስኻ እንታይ እዩ ነቲ ኣብ ስልጣን ዘሎ ነተን ካልኦት ኣውሮፓ ሃገራት ፀሊኻ ንስደተኛ ከመይ ጌርካ ካብቲ ዝነበሮ ክትቁንስ ዘለካ ዝብል እዩ እዚ እቲ ሓደ እዩ ስለዚ ናብቲ መዐቀኒ ሕቶ ክንመፅእ ከለና በዚ ናይ ሕጂ ናይ 17 ኣብ መንጎቶም ፀጋማይን የማናይ ብሎክ ዘለዉ ፍልይ ተራእዩ ኣሎ ኣይሆፕ ከምኡ ይቅፅል ኣይቅፅልን ከዓ ኣብ ናይ ዝመፅእ ወርሒ እዩ እቲ ኦረዲ ትጎስጓስ ናብ ባይታ ወሪዱ ኣሎ ኣይናይ ፓርቲ ኣይና እዩ እቲ ናትና ምድላው ከዓ ካብ ሕጂ ይቅፅል እዩ ስለዚ ኣለዎም ክትዕ መስለኒ ዝመፅእ ሶሙንድያ ሓንቲ ይፈጥኳን ግን ከም ኣጀንዳ ሒዞም ኣለዉ ኣብ እተን 4 ርእስቲ ሕጂ ክካትዑ እዮም ባጀት ዝብል እቲ ዘሎ ነዚ ንምስሓብ ተባሂሉ እዞም ኣብ ስልጣን ዘለዉ እንታይ ገይሮም ኣለዉ ካብ ቀዳማይ ጁሊ ወይ ኣጎስቲ መስለኒ ሕጂ እስካት ናይ ቤንዚን ኣጉዲሎም ኣለዉ ግን ፅቡቅ ዕድል ኣጋጣሚ ሚልዮ ኮይኑ ኣሎ ሚልዮ ጎስጎሳቶም ብምባል ነቲ ህዝቢ ሽወደን መፃኢ ጀነሬሽን ናይ ደቅና ክነውሕሰቶ ኮይና ካብ ሕጂ ቅልውላው ይኣትወና ኣሎ ተባሂሉ ስጋብቲ መፍትሒ ዝግበረሉ ኣብኡ እዩ ሕጂ እቲ ንብሎ ኩሉ ግዜ እንታይ እዩ እስቲ ሻርን ክራፍት ኣሎ ትገለሎ ገሊአን ፓርቲ ናብኡ ክግማዓ ክኢላ ግን ኣጀንዳን ስለ ዝኾነ ንገሊኡ ከመዓርዮ እየን ዘለዋ ማለት ስለዚ እዘን ህሉ ኩነታት እዚኣ ትመስል ማለት እዩ ብሓፂሩ حراي يقني لنا داني سفي زغنا تاش مبري مالتي
ብቐጻሊ ዝግበር ገምጋም ኣሎ ሕጂ ክሳብ ክንደይ ትክክለኛ ዝኾነ መልሲ ይበልና ከምቲ ዝበልካዮ ምናልባት ሰብ ተኣሽሙ ከሎ ኢለ ናብ ትዕዝብቲ ገለ ክህልዎ ክእል እዩ ዋላ እውን ትክክለኛ ዝኾነ ተኣሽሙ ዘይክህበና ክእል እዩ ግን ሓፈሻዊ እንታይ ይመስል ኣሎ ሓደ ስእሊ ንክህልወና ሓጋዚ ክኸውን ይኽእል እዩ ማለት እዩ እዚ ከምዚ ኢሉ እንከሎ ኣብዚኣ ዳኒ ክገልፃ ዝፀንሐ እንታይ ክውስኽ ምደለኹ ነዚ ከምዛት ክንከታተሎ ክንሪኦ ገለ ፅቡቕ ነገር እዩ ሕጂ ንኣብነት ኣብዚ ናይ ኤስቢቲ ወፂኡ ዘሎ እንድሕር ዳሪናዮ እንድሕር ትክክል ኮይኑ ንሱ ሶሻል ዲሞክራትና ሲ ወይ ሰንተር ፓርቲት ገዲፋ ምስ ቬንስተር ፓርቲት ምስ ሚሊዮን ወይ ምስ ንቬንስተር ፓርቲት ገዲፋ ምስ ሚሊዮን ምስ ሰንተር ፓርቲትን ገለ ክትሰርሕ ወይ መንግስቲ ከቆም ዘኽእሎ ድምፂ ረኺብሎ ሶሻል ዲሞክራትና ዝበሃል ፓርቲ ማለት እዩ ሕጂ እዚ ከም ኣድመፅቲ ክንርድኦ ዝግባአና ነገር ከዓ እንታይ እዩ ዝብል ሓሳብ ኣለና ኣነ ሓደ ፖለቲካዊ ሰልፊ በይኑ መንግስቲ ከቆም ኣይክእልን እዩ መሳርሕቲ ክህልዎ ክኽእል ኣሎ ሕጂ እቶም መሳርሕቲ ከዓ ኩሎም ሓደ ዓይነት ሓሳብ እቶም መላፍንቲ ፖለቲካውያን ሰልፍታት ማለት እዩ ሓደ ዓይነት ሓሳብ ዘለዎም ኣይኮን ንኣብነት ሕጂ በቲ ኣብ ፀጋማዊ ዘሎ እንድሕር ርኢና ሶሻል ዲሞክራትና መንግስቲ ከቆም እንድሕር ኮይኑ በዚ ዘሎ በቲ ብቀዳማይ ዝተገብረ ዓይነት መፅናዕቲ እንድሕር ንዕኡ ጥራሕ ሒዝና እንድሕር ንኸይድ ኣለና ኮይና ምስ ቬንስተር ኮይኑ ምስ ሚሊዮን ፓርቲ ተሓቢሩ መንግስቲ ከቆም ይኽእል እዩ ወይ ከዓ ምስ ሰንተር ፓርቲት ኮይኑ ምስ ሚሊዮን ፓርቲት ገለ ተሓቢሩ መንግስቲ ከቆም ይኽእል እዩ ይኽእሉ እዩ ንቬንስተር ፓርቲት ክገድፎ ወይ ንሰንተር ፓርቲት ክግድፎ ማለት እዩ ሕጂ ኣነ ንሶሻል ዲሞክራትና ዝድግፎ እንድሕር ኮይነ እሞ ሞር ናብ ፀጋም ክኸይድ የብሉን ዝብል ግምት እንድሕር ኣለኒ ኮይኑ ንሶሻል ዲሞክራትና ምድማፅ ገዲፈ ንሰንተር ፓርቲት ከድምፅ ክእል እየ ወይ ከዓ ኣነ ንሶሻል ፓርቲት ድግፎ እየ ግን ሞር ናብ የማን ክኸይድ ኣሎ እሞ ንፀጋም ክምለስ ኣለዎ ኢለ እንድሕር ዝሓስብ ኮይነ ናይ ሶሻል ዲሞክራትና ደጋፊ ከለኹ ንቬንስተር ፓርቲት ክድግፍ ክእል እየ ምክንያቱ መጨረሽኡ እቲ ናተይ ሓሳብ ተኣነ ዝደልዮ ዘለኹ ባህጊ ተኣነ ንዓየር ብሓኒ እዩ ዝብሎ ፖለቲካ ንሱ ክመርሕ እምበር እዛ ፓርቲ እዚኣ ግድን ገለ ዝብልስ ክኸውን የብሉን ባህላ እዩ ንምንታይ ሕጂ ከምኡ ዝኸውን እንድሕር ንበሎ በዓል ዋኒን በዓል ትካል ኮይና ኣነ ብዙሕ ናፍታማት ዝግበር ግብሪ ዝኽፈል ግብሪ እንድሕር ብዙሕ ክውሰድ የብሉን ናይ ቬንስተር ፓርቲት ልክዓ ኮነ ኢለ እንድሕር ሓስብ ኣሎ ኮይነ እሞ ከዓ ናይ ሶሻል ዲሞክራትና ፖለቲካ እንድሕር ዝድግፎ ኮይነ ድምፀይ ንሰንተር ፓርቲት ክህብ እንከለኹ ብካልእ መንገዲ ንሶሻል ዲሞክራትና ምስ ሰንተር ፓርቲት ንክሰርሑ ይግደም ኣለኹ ማለት እዩ ዝለዓለ ድምፂ ረኺቦም እንድሕር ኣብቲ መንግስቲ ከቆሙ እንድሕር ኮይኖም ሰንተር ፓርቲት ብዙሕ ሰብ ከምዚ ከማይ እንድሕር ሰንተር ፓርቲት ድምፂ ሂቡ ሰንተር ፓርቲት ክላፈኑ እየን ክደልዩ ሰንተር ፓርቲት ከዓ ናቶም ክራብ ኣለዎም ኣሻላሻል ክህልወኒ እዩ ማለት እዩ ብገለ ክፋሉ ወይ ከዓ እቲ ናይ ቬንስተር ብጣዕሚ ንዑ ይድግፉ እየ ሶሻል ዲሞክራትና ይድግፎም እየ ግን ንየማን ገፆም ክድለዉ እንድሕር ኮይኑ ሰንተር ፓርቲት ኣብ የማን ስለ ዘለዉ ምስ ቬንስተር ክረኣዮም ከለዉ ንቬንስተር ድምፂ ብምሃብ ንሶሻል ዲሞክራትና ቁርብ ንፀጋም ክስሕቦም እኽእል እየ እንታይ ክንርኢ ይደሊ ስለ ዘሎ ከ ዝብል ዘለኹ እቲ ዓብዪ ስእሊ ኢና ክንርኢ ዘለና ሶሻል ዲሞክራትና ኣብነት ክበካ እንዶ ከሎ ፀገምና እንታይ ሕጂ እቲ ኣበይ ናይ ኣነስ ኣበይ ኣለኹ እንታይ ሰራሕተኛ ደ ኣፋር ደ እዩ እቲ ቡይን ወስቶ ኢና ሰሰብ ተሪእኻ ሕጂ ማጊ ይብለካ ወይራስ ሰንተር ፓርቲ ምስ ቬንስተር ኮንካ መንግስቲ ቆም ተልካ ኮፍ ይብሉልካን ክልቲኦም ኣዝዩ ፀጋሚ እቲ ሓደ ኣዝዩ ፀጋሚ ዳስዋይ ምስ ማግዳለና ኮፍ ኢሎም ማግዳለና በይነ እየ ዝብሕቶ ተዓዊተ ኣብ መንግስቲ ኮይኑ ባዕለይ ክውስን እየ እምበር ብቅድመ ኩነት ናይ ቬንስተር ክኣቱ ይደልኒ እያ ምክንያቱ ኣዝዩ ፀጋሚ ከድመልካ እዩ ሰብካ ብፍላይ ሕጂ ሰንተር ፓርቲ እንታይ ንፈርሑ ንኣሽቱ ትካላት እንተኣ ብስካ ጥዋዕ ዓሚልካ የመን ይኽፍል ትሕቶ ሰንተር ፓርቲ ክትህሉ ኣይደልይዋ እዮም ናቶም ደገፍቲ ከዓ ነቶም ሓረስቶትን ማእኸል ኣታዊ ዘለዎም ሰብ ትካላት ስኻ ትድግፍ ሕጂ እንታይ ትርድኢት ናትና ቬንስተር ፓርቲ እንታይ ኩሉ ግዜ ቬንስተር ኮይኑ እሞ ነዊዕ ዕድመ ኮይ ዘለዎ ካብቲ 7-8 ሓፍ ዘይብል ኣዝዩ ኤክስትሪም ፀጋም ዝኾነ እዩ ኣብ ገዛ መሓሪ ገዛ ገዛኢኻ ሲ ቬንስተር ትመልእስ ተኾንካ ፀፊኻ ኢኻ ከሎ ሕጂ ሰብ ነቲ ሂራ ዝነብር ግን ኦኬ ምክንያቱ ግን ሂራ ክትነብር ኮንካ ከዓኒ እንድሕር ትሰርሕ ኮንካ ከዓ እስካትካ ከዓ ይሰርሕኒ ኢኻ ብፍላይ ዝናኸና ሕብረተሰብ እንታይ እዩ ኣብ ክልተ ሰለስተ ይሰርሕ ብሩኻንን ሕጂ እንታይ እዩ ሓንቲ ሕቶ መፅያ ነይራ ግን ዝምልሳ ኣባና ብዙሕ ይሳተፉን እዮም ኣብቲ ናይ ኮመንት ሪአ እንደ ቲዶ ፓርቲ ሳም ኣርሜታ ገይሮም ብምልኦም ንኤስዲ ዋላ ኣብ መሪሕነት ከምፅኦስ ተሰማሚዖም እዮም ኦረዲ ወዲኦም እዮም ከም ንሪኦ ዘለና ዋይተን ሓንቲ ኣኾብ ዘይብላ
እጂ ኮብዚ ብላኮ ደሰማምዕ ኣዝዩ ኣሞንገን ማቱ ሶሻል ዴሞክራትና ኣዝዩ ፀገም ኣይኮነን ሰንትራል ከዓ ሰንትራል ፓርቲ ናይ ሚልየ ከዓ ድሓኒ ሚልየን ፀገም ስለዘይብሉ ሕጂ እንታይ እዩ ከምቲ ዝለዓልካዮ ደጀን ሓንሳብ ስነ ኣእምሮ ንቆርፆ ኣለና ንመን ከም ዝመርፅ መሓሩ እኮ ኣጀንዱ ቀይሩ ከይፈትኩ ንመሓሪ ሒዘ ያመፅእ ኣብ ፖሊስታት ለውጢ ገይሩ ነታይ ናይ ዘርባሓኒ ሕጂ ኣብኡታት ይብለና ቬኒስ ወራ ኣነ ዘጋጠመን ነይሩ ኩሉ ሓደ ኢልስ ንሶሻል ቬኒስተር ዝሂቦም ቬኒስተር ሂቦም እሱ ግን በቲ ናይ ልክዕ ፖሊስ ናይ ቬኒስተር ተረዲእዎ ግን ንዕኡ ኣዝዩ ሃስያ እዩ ሕጂ ከምዚ ዝበልካዮ ፀጋም ብሎክ ስለዝኾኑ ሓደ ዓይነት እዮም ኣይኮኑን ግን ኣብ መብዛሕትኡ ማጆሪቲ ይሰማምዑ ይደጋገፉ ብኸምኦም ከዓኒ ብሓንሳብ ኮፍ ኢሎም ከምቶም ካልእ ሰም ኣርቤታ ገይሮም ንማግደለና ክድግፋ ይኽእል የተመፅያ መርሓይ ኖ ቬኒስተር ኣይድግፏን እዮም እሳኻ ኣይትደልዮምን እያ እንታይ ደሊሶም ሕጂ ኮፍ ኢሎም ገና ከሎ ቅድሚ ክነት እዚ እንተጌርኩም ንሕግዘኩምና እዚ እንተጌርኩም ግን ኣብ መጨረሻ ኣብቲ ፓርላመንት ምስ ኣተው من كم مبلع من يبلع ايه بقبرو شعنا سوشيال ዝፅጉዑ ናፍቲ ዝፅጉዑ ጥራይ ቁሩብ ሕድገት ይደልዩ ኣትናና ፖሊስኻ እዚ ሓጉዝና ይብሉ ሕጂ ተናይ ደጀን ኮስ خلاص ዘለኹ ኣፅላ ተረዲኒ هو ሕጂ ንምንታይ ደ እንታይ ክኸውን ይኽእል ይመስልካ ሓንሳብ ከምዚ እንበሉ ኣነ ናይ ወፃተኛ ድሕረ ባይታ ኣለኒ ሕጂ እቲ ኣብቲ ምስ ወፃተኛ ዘሎ ምድንጋፅ ገለ ማለት ናይ ሶሻል ዲሞክራተርና ፖለቲካ ዝድግፎ ክኸውን ይኽእል ብኡ መንፅር ከዓ በዓል ትካል ወይ በዓል ፀጋ ክኸውን ናይ ሃብቲ ገለ ነው ሕጂ ናይ እሞ ሶሻል ዲሞክራተርና ድግፎም እየ ግን ምስ ቬንስተር እንዳሕረኣ ኮይኖም ንኣብነት ናይ ቬንስተር ሲ ኣነ ዶርማታ ክኸውን ኣይደልን ኢላ ያኑ ናይ ቬንስተር ፓርቲ ኢለ ዛረብ ንዓኹም ጥራሕ ክንሕልፍ ሲ ከምኡ ግዴታ የብልና እንዳሕረኣ ክንብል ኮይና ቦታ ክህልወና ኣለዎ ኢላ ኣላ ሕጂ ኦኬ እሞ እንዳሕረኣ ከምኡ ኮይኑ ሲ በቃ ብግብርን ብገለን ልበይ ክጠፋእኒ እዛ ትካለይ ሲ ክትዓኑ እያ ኢለ እንዳሕረኣ ሓስብ ኣለኹ ኮይነ ኣማራጭ ኣሎ ሶሻል ዲሞክራተርና እንዳደገፍካዮም ከለኻ እንዳሕረኣ ብፅቡቅ ኩነታት እንዳሕረኣ ርኢኻዮ ብዜናትካ ደገፍ እንዳሕረኣ ዝለዓለ ድምፂ ክረክብ ይኽእል ኢልካ እንዳሕረኣ ሓሲብካ እሞ ከዓ ንፀጋም ገፁ ከይከይድ እንዳሕረኣ ትፈርሕ ኣለኻ ኮንካ ድምፅኻ ሰንተር ፓርቲት ክትብ ትኽእል ኢኻ ሕጂ ኣብ መንጎ ሰንተር ፓርቲትን ቬንስተር ፓርቲትን ዘሎ ሰንተር ፓርቲት ከዓ ቬንስተር ፓርቲት ኣነ ስልጣን እንዳሕረኣ ዘይተዋሂበ እቲ ናይ ሚኒስተር ቦታ ገለ ማለት እዩ እንዳሕረኣ ዘይተዋሂበ ንሶሻል ዲሞክራተርና ንማግደሊና ኣንደርቾን ከም ናተይ ስታፍ ሚኒስተር ገይረ ይቅበላን ይምሽል ኣላ እቲኣ ከዓ ቬንስተር ፓርቲት ስልጣን ኣብ ዝህብ ዝኾነ ፖለቲካዊ ሰልፊ ድምፀይ ክቦ ይክእልኒ ቀዳማይ ሚኒስተር ናተይ ክብሎ ይክእልኒ ኢሎም ኣሎ ሕጂ በበይኑ ዓይነት ተኣሽሙ እዩ ማለት እዩ ሕጂ ንሰንተር ፓርቲት ድምፅኻ ክትህብ ከለኻ እንታይ ኢኻ ትገብር ዘለኻ ብዜናትካ ድጋፍ ኦሬዲ ዝሓሸ ድምፂ ረኺቡ ዶ ሶሻል ዲሞክራተርና ንቬንስተር ሰንተር ፓርቲት ከዓ ዝያዳ ንስኻ ከማኻ ዝኣምሰሉ ሰባት ዝያዳ ድምፂ እንተሂቦሞ ሶሻል ዲሞክራተርና ኣክን ምስ ቬንስተር ምስ ሰንተር ፓርቲት ክሰርሑ ክግደዱ እዮም ማለት እዩ እንዳሕረኣ ብኣንፃሩ ኮይኑ ከዓ ክንብሎ ዘለና ድምፅኻ ንቬንስተር ፓርቲት ክትህብ ትኽእል ኢኻ ማለት እዩ መርዓንተ የብለይን ዋላ ግብሮ ወሲዶም ኣይግድሸንን ንስያ ትርባሓኒ እንዳሕረኣ ኢልካ ንቬንስተር ፓርቲት ክስታይ ትገብር ድምፅኻ ትህብ ሞ ሕጂ ሶሻል ዲሞክራተርና ተቆላሕቶም ናብቲ ትብል ብየማና ሸነኽ ከዓ ከምኡ ክኸውን ይኽእል እዩ ኦኬ ሞደራተርና ድግፎም እየ ግን ሜር ናብ ኤስ ድገፆም ተፀጊዖም እንዳሕረኣ ትብል ኣለካ ኮንካ ኣመራፂ ኣለካ ሂወት ናይ ሊበራልና ኣብ ምስኳዕ ናትካ ድምፂ ክትህብ ትኽእል ኢኻ ማለት እዩ ሕጂ እንታይ ክብል ደልየ እቲ ዝዓበየ ስእሊ ምርኣይ ፅቡቕ እዩ እወ ፖለቲካዊ ሰልፊ ዝለዓለ ድምፂ ልዕሊ 50 ሚታዊት ገለ ዝረክብ መቸም የለን ሕጂ እቲ ናትካሳስ ሚኒስተር ምስ መን ክሰርሕ ኢኻ ደልዩ ዘለኻ ኣብኡ እውን ክትፃወቶ እትኽእል ተራ ኣሎ ክንፃወቶ ዝኽእል ተራ ኣለና ንምባል ኢለን ደ ዝያዳ ከየንውሓ ኣባ ቁሩብ እንታያ እታ ዘምፃኻያ ደጁ ዳንኤል ኮምፕሊት ዝገበራ ፅቡቕቲ ናይ ምርጫ ናይ ሓደ ውልቀ ሰብ ረብሓታቱ ኣብ ምትግባር ክጥቀመሉ ዝኽእል ኣብ እዋን ምርጫ ስትራቴጂ እዩ ዝበልካዮ እዚ ከዓ እንታይ እዩ ባላንስ ንምግባር ንረብሓታትካስ ባላንስ ክሕሉ ምእንታን ኣብቲ ዝመፅእ ሓደ ካብዚ ናይ ልፍንቲ ሓይልታት ኣብ ምርጫ ክቐርቡ ከለዉ ንዜጋታት ዝወሃብ ገፀ በረኸት እዚ ሕጂ ክጠቕሶ ዝፀናሕካ እዩ ሕጂ እዞም ዘለናዮም ሃገር ሾደናውያን ሰብ ትካላት ክኾኑ ይኽእሉ ትካላት ዘይብሎም ክኾኑ ይኽእሉ እዚ ዝበልካዮ ዓብ ስእሊ ኣብ እዋን ምርጫ ፓርቲኻ ከም ፓርቲኻ ዘለዎ ኮይኑ
ፓርቲኻ ግን ኩነታት ኣገዲድዎ ዝኣክል ድምፂ ኣብ ባይቶ ስለ ዘይረኸበ በይኑ መንግስቲ ከቕውም ዘይክእል እንተኮይኑ ምስ የማንን ፀጋምን ዝተሓባበረ ፓርቲ እንተደኣ ኮይኑ ባላንስ ከትሕዞ ስኻ ረብሓታት ኣለካ ኣብቲ ናተይ ትብሎ ፓርቲ ረብሓታት ኣለወካ ግን እቶም ረብሓታት እቲኣቶም እዚ ናተይ ፓርቲ ከተግብረሉ ዝኽእል ሓይልን ኩነታትን የብሉን ኢልካ ኣብ ተኣምነሉ እዋን ሓይሊ ክረኽበሉ ዝኽእል ብድምፅኻ ጌርካ ትደልየሉ ማለት እዩ ወይ ከዓ ዘይትደልዮ ነገር ከዓ ብድምፅኻ ጌርካ ትዕንቅፎ ማለት እዩ ከምዚ ዝበልካ ስለዚ እዚ ሓደ ካብቲ ናይ ድሌታትካ ናይ ምትግባር ስትራቴጂ ኣብ እዋን ምርጫ እዩ ዝበሃል ስለዚ ኩሎም ተኸታተልቲ መደብና እዚ ዝዓበየ ስእሊ ዝምጥማት ፅቡቅ እዩ ሓደ ኣጀንዳ ዘለዎ ናይ ምርጫ ኣተሓሳስባ ሒዝካ ክእቶ የብሉን ንኤርትራውያን ዝሓሸ ሶሻል ዴሞክራት እዩ ኢልካ ዝግበር ምትእትታው ከምኡ ክኸውን የብሉን እንታይ ኣብዚ ሃገር እዚ ናይ ትምህርቲ ናይ ቁጠባ ናይ ኢሚግሬሽን ካልኦት ዝኣመሳሰሉ ረብሓታት ዘገድሱ ጉዳያት ክኾኑ ከለዉ ብዝተኻእለ መጠን ነዞም ረብሓታት እዚኣቶም ምጥማቶም ነዞም ዝገለፅካዮም ብሰፊሕ ኢኻ ገሊፅካዮ ፅቡቅ ነጥቢ ኢኻ ኣልዒልካ ደጁ ስለዚ ሰብ ንዕአን ክሪአን ክኽእል ኣለዎ ንምባል ያ ቴንክ ዩ ምሕሬ ይመስለኒ ምልእቲ ሓሳብ ኮይናትና ኣላ ፅቡቅ ካብ ሽወደን ከይወፃና ምናልባት ቀፂልና መሓርና በካ ክመፅእ እቲያ ናይ ሽወደን ኣብ ዓለም ለኻዊ ሜዳ ዝብል ክንሪኦ ኢና ቅድሚኡ ግን እዚ ናይ ዜግነት ዝምልከት ምናልባት ከም ዓበ ኣዘራርባ ኮይኑ ስለ ዘሎ በብወገና እውን ንሰርሓሉ ንዛረበሉ ንገለ ኣለና ግን ኣብዚ ብሓፈሻ ብሃርሞኒ ክሕልፎ ንደሊ መልእኽቲ እንተዳ ኣሎ እንታይ እዩ ከመይ ትሪኦ ዳኒ ዝወፅእ ዘሎ ምናልባት ስፈሪ ፎኩስ ዝብል ሓደ መፅሓፍ እውን ተዘርጊሑ ኣሎ እቲ ፈተናታት ከመይ እዩ ዝመስል እንታይ እዩ ሕብረተሰብና ክፈልጦ እትረልዩ ነገር ብዛዕባ እዚ ጉዳይ እዚ anyway ኦኬ ኣጋጣሚ ንእሽተይ ዕድል ረኺበ ነይረ ኣብቲ ናቶም ኮንፈረንስ ኣብቲ ካብ ትምህርቲ ብቐጥታ ስለዝወሰዱና ማለት እዩ ካብቶም ተምሃሮስ ኩላና ነርና anyway ደጀን በዚ ኣጋጣሚ ዶንጎያ መፅኣት እንታዝገበርካያ ኣነ እኳ ኦልሬዲ መጀመርያ ብስእሊ ረኺበያ ነይረ ኮላሊና ኩሉ ወሲደ ስእሊ ዘርጊሐ ፌስቡክ ሕጂ ግን ጎኒ ጎኒ ኣነ እውን ስፓኒሽካ በቲ ትግርኛ በቲ ገይረ ኣለኹ ትሕቶታት ዝገበርካያ ፅቡቅ እዩ ሰብስ ብኸመይ ይጠቐምን ድዩ ኩላትኩም ካብዚ ንበዓል ደጀን ከዓ ሞራል ሃብዎ ማለት እዩ ብዓቅምና ስትንገብሮ ዘለና ክንገብር ኢና ማለት እዩ anyway እቲ ሓንቲ ሕቶ ኣዘራቢ ድረእኽዋ እቲ ፈተና ንመን ይምልከቶ ንዝብል እዩ ስጋብ ሕጂ ኣብ ክልል ዕድመ 16-65 ዘለዎ እዩ እቲ ነዚ ፈተና ክወስድ ዝግብኦ ማለት እዩ ኣብቲ ናይ ስፕሮክ ኣተሓሳሰብ የሉን ኣብቲ ናይ ሄምሲዳ ናይ ክፍሊ ኢሚግሬሽን ወፂኡ ኣሎ እቲ ዲ በቲ ናቶም ላዕሎት ናይ ትካላት ኢሎም እቲ ዲ ኒቮ ዝበሃል ኣብዚ ሰብ ክፅሕፍ ከንብብ ከምኡ እውን ናይ ሙንትሊክ ፈተና ስለ ዘለዎ እኹል ኢሎም ገምጊሞም ካብ መጀመርያ ምክንያቱ በቲ መገምገም እዚ እቲ ብደረጃናትና ሓሊፍካ ያለካ ሰብ ክፅሕፍ ከንብብ ክዛረብ ስለ ዝኽእል ማለት እዩ ወይ ናብቲ ናይ ሳምሄለ ኩንስ ካብ ተረኣ መፂና ግን ንመን ይምልከቶ እቲ ደብዳቤ ክመፀካ እዩ ካብቲ ሃንድለ ገርካ ማለት እዩ ኣብቲ ቅድሚ ኣብኡ ዝውዳእ ኣሎ ኢንቲክ ንሕወዲእኻ ኮንካ ትልእ ከሎም ኢኻ ኣይኮነን ከዓ ናብቲ ቡክ ክትገብር ኢኻ ማለት እዩ ሕጂ እቲ ሳምሄለ እቲ ኩንስ ካብ ዘፍርሕ ኣይኮነን ከምዚ ንሕና ዜና ስለ ዝኾነ ከም ሰብ መጠን ከም ሕቶ መጠውን ከፍርሓካ ሕቶ ስጋብ ዝኾነ ማለት እየ ሕጂ እቲ ሕቶ ኢሎሞ ዘሎ ኖሚናሊ ከም ሓፈሻዊ ፍልጦ ንፈልጦ ንክትፈልጦ ስለ ዘገደካ እዩ ድሕሪ እቲ ዝዓበየ ጎቦና ሽወደን ከምኡውን ቶም ዋሓይስ ቀላያት ክንደይ ኪሎ ሜትር ስፍሓ ስጋብ ዝነበርካሉ ማለት እዩ ሕግታት ስጋብ ዝተመሓደርካሉ ናይ ግድን ክንደይ ምን ድግሄት ኣለዋ ኣብ ሽወደን ክትፈልጥ ኣለካ ምርጫታት ስጋብ ዝመረፅካሉ ምን ፓርቲ ኣለዋ ብኸመይ ይቀውም ምሕደራ ናይ ሽወደን ከዓ ናይ ግድን ክትፈልጦ ኣለካ ሕጂ እቲ ንፈልጦ ዘለና ነቲ ንነብረሉ ዘለና ሃገር እዩ እታ ሃገር ንዓና ተመሓድረና ኣላ ብኸመይ ተመሓድረና ንፈልጥ ኢና ናታ ናይ ስራሕ ዕድላት ከመይ ይመስል
ናይቲ ሃገር ሕግታት ናይ ምስል ጂኦግራፊካል እንተ ሓሲብና ከዓ ባህልን ልምድን ሽወደን ስጋብ ትዝርግሐ ጂኦግራፊካሊ ተፈሊጥና ያ ንሕና ያ ተረባሕቲ ሕጂት ናቶም ኣጀንዳ ንሱ እዩ ናነበርካ ዘይትፈልጣ ተረኣ ኮንካ ኮሚን ኣብያ ትርከብ ናብ ዝኺድ ኢሎም ከዓ እንድሕር ዝቕየር ኮይኑ ኣብኡ ይፀገም ሕጂ ከመይ ሓንቲ ቴስስ ዝቐረበት ኣላ ሪእያ ኣለኹ ናይ ኣርቤስ ፍረምሊ ተምሃሮ ኤርትራዊ ጋጣመት ወዲ ዘቕርባ ደሎ ከመይ ጌርካስ ዝሓሸ ስራሕ ኣብዛ ዓዲ ንኣብነት ኣበናይ ኮሚን ሞር ስራሕተኛ ደልዩ ወይ ከዓ ስራሕ ኣሎን ዝብል ከምኡታት እዩ ታቴስ ኣቕሪብዋ ከምኡታት ሕጂ ኣነ ብዚ ኮይነ ድሕነር ቦተን እንታይ ይመስል ክላይሞቱ ገለ ዘይፈልጦ ተኮይነ ስቢያላ ገለ ዘይፈልጦ ኮይነ ይነብር ኣብቲ ሃገር ዘለኹ እምበር ይነብር ኣይኮንኩን ዘለኹ ሕጂ ተሓስባ ናይቲ ፊዚካልና ጥራይ ኮነስ ኣተሓስባና ሕጂ ስነ ኣእምሮና ተሃገር እንታይ ትመስል ሕግታት ፅባሕ ንጎ ንዓይ ይፈርዱን ኣለው ንዓይ የመሓድሩን ኣለው ንዓይ የብሉን ኣለው ክፈልጦም ኣለኒ እቲ ሃገር እውን بملؤ بيناي أيناي منديكات باي بتصحفات منجستي يزججلني نبي يتقرأ أنت ملكتن دخا أنت فلتنا تتقمتينا سلازم نعوب بمبال اتفتنا عزي خبر يكون بت إذا مولو تايدا مريج أيو تشوزيو كلتا سلسة تشوز كل وخيلي أو حد مريج أماتيو كالترناتيف سلازي تزاني خاون كتمر صوت خيليها دش أن أونيا بولن اتجزيون أخليهم هي مخمزي بسترس جزية تجبرنا يكون كم زنا يشوف كل جلعني سلازي تي وصي زلو كنسكاب سكاب حجي سامي هلا ات محاسلات مصحف ግን ኣብቲ ሰማዕሪዎ ሞደሎ ኩኒዮ ዝለዓል ትምህርቲ ሊካ ግን ኣብቲ ናይ ሃንደ ጋር ዝሓትኹም ኢንቲክ ወይ ገለን ተራቂብኩም ኢሎም ዘይምልከትኩም ክኾኑ ይኽእል ስለዚ ከም ምኽሪ ንገብሮ ድሕር ከምኡ ኮይኑ ኣነ ከም ኣነ ማለት እዩ እቶም ሞባይልስ ከም ድሕር ኣንሶካ ጌርኩም ግዜኹም ካብ ኮፍ ኢልና ንቆትሎ እንታይ ብዲስታንስ ዲና ብምሸታዊ ሳሚ ሄለን ወስዳ ስለዚ ሳሚ ሄል ትወት ወሲድ ካሲ ትወበ ፍላሽ ካብዚ ሓደ ንሆግስ ክላን ተወካ ሰዓ ሓደ ከም ክራብ ኣብ ናይ ይምናሸት ካንሳያ ስለዚ ሳተ ወሲድ ካሲ ልዕሊ ይኸይድ ካለኻ ማለት ስለዚ ከቢድ ኣይኮነን ክብል ደለ ትሬግለር ካ ኣሎ ኣብዚ ሃርሞኒ ሚድያ ኣብቲ ሰሙናዊ ሓድሽ ነገር ተልይኻ ኣብዴት ናገበርና ስለንኸይድ ንግዚኡ እዚኣ ትመስላላ ደጅም ወገን ከተስኸላ ትኸለ هو أنا سب أب كم زي كل جزء كم زي نجارات كابتي نبي حق زغنون لعلي أخبر أبيلنا تزير أنا أخبر أبيلنا تزي حسب نام تبغي كن دار والله تبغي كن ماسي أخذ زغنم دلوقت قبل لهم كحر عدلنا ماس عدلنا ثاتينا أبطعوا جزء هنا توليدنا قلنا عندنا حاجة قطعي هاجرينا نبرز لنا بستفلا من قديم داخل كأخذ مارت دا سمعها كوفيلكا من باب سلشكا أب خير من التقدير وتخيل أي كات حتى مغني تبهالك اليوم نايم حجي نغين ما زي قال حجي بقى تصبغ زينا فينا دحار كمتي زكا بدنا قرقل ملقا بقى أيكون كنت دانون كنت قلت صراحة كذا عادي يقولون أيشور انتهي بلا أنس كم زي كم مجمرتو نجينا قد متصوت ناي سامي سكوب زفوتو تعشوا مندي زفوتو طعمي صحابي بنقول صحابي ولا أبزناي ناي جمناسي تابزي كم بوكس كوسر كله خزي بقى كم تمرتي كنا نير بقى هم قال مش هرري كاتخذوا عينات قالوا خمي ونيرو قال حجي دسيل كاخت مارو النجاري ون بقى أنا أفلت أخان قال مسات زخنا نجاري دقنا دي مسرتها زخنا تأشمي مامتيم زلو كم زي دايما ورق أنا وصفه توبة وصفهم بالقاع مركز بنك سيستم دفعت كاسي كل الناس فرقت ببرجنزة أو يا ده لفت توبة هو بنك قبلك بنك سيستم ولا دي تكمل لا تزوج يلا حجي دحار كم زي تي السميمبر نتنفلطو ነገር መብዛሕቲኡ ነትንፈልጦ ነገር ነቲ ንነብሮ ነገር ኣብ ሽወደን ንነብር ሰባት ነቲ ንነብሮ ነገር ሲ ስሙ እንታይ ምዃኑ እዩ ነገርና ሳሚስ መስኮ ሰብ ኣብ ዝዓድሲ ናይ ምዝራብ መስል ከም ዘለዎ ዝፈልጥ እዩ ታዲያ ከንደኻ ሓሳብ ናይ ምግላጥ መስል ከም ዘለዎ ዝፈልጥ እዩ ሕጂ ናይ ሳሚስ መስኮ ፈተና እንታይ መስልካ እታ መስል ንሳሲ እንታይ ትበሃል እያ ኤትራንድ ፍሬት ታስማ ጥራይ ሓት ፈልጣ እምበር ታ መስል እንታይ ምዃና ትፈልጣ ኢኻ ገለ ሕጂ ዝካበድ ነገር ኣይ مريجا إيكو مريج حتى براكو كان في إكس فوكلاري ولا هو حجي منم تعشمو زبل نجار أيكونن دحر حجي بقى نو يترفني يغني اللي في استك حوي قال دحر زيلنا بعلنا
በቃ ንፍልጠት ቀረብ ኣብ ዝኾነ ዘመን ኢና ንነብር ዘለና ስለዚ ብዙሕ ዘጨንቕ ነገር የብሉን ይኽብል ደለ እቲ ናይ ተኣሽሙ ናይ ዲ ምዃኑ ኦልሬዲ ናይ ኢሚግሬሽን ሸር ጌርና ክንሪኦ ፀኒሕና ኢና ናይ ስፕሮክ ፈተና ኣሎ ናይ ቋንቋ ፈተና ኣሎ ንሱ ሕጂ ናይ ኢሚግሬሽን ኣብዚ ስክሪን ሸር ክገብሮ ክእለ ሕጂ ኣብ ተኣሽሙ ዘሎ ኣብቲ ኣብዚ ቢሉ ገሊጹ ኣሎ እስከ ክንሪኦ ንኽእል ኢና ኒያ ሬግለር ኣየናይ ምዃኑ ኣብዚ ገሊጹ ኣሎ ማለት እዩ እዚ ኢንኮምስቲ እዩ ኣብዚ ንሪኦ ኣለና ማለት እዩ ኤስኤፊ ኩሽ ዲ ዘበለ ኣብ ኮንቮክስ ዝተማሃረ ወይ እቲ ፎልኮፕስ ኮላ ገለ ዝብል እዚ እቲ ደረጃ ሕጂ እንታይ ማለት ናይ ኤስኤፍ ዲ እንድሕር ይብለና ኣሎ ኮይኑሲ ኣብ ተኣሽሙ ማለት ኣብቲ ናይ ኤስኤፍ ኒቮ እዩ ዘሎ ናይ ቋንቋ ፈተና ማለት እዩ እቲ ናይ ሳሜስኮስኮፕ ከዓ ኦልሬዲ ፓብሊክ ኣይኮነን ዘሎ ምናልባት ብሱዳን እውን ዓንተ እውን ዘራረብ ጌርና ገለ ናይ ሳሜስኮስኮፕ ኤት ናይ ዩምናሴፍ ማለት እዩ ኣብቲ ደረጃ ንሱ እዩ ዘሎ እታ መፅሓፍ ንሳ ንሕራእያ እታ ስፈሪ ፎክስ ትብል ሲ ናይ ሳሜስኮስኮፕ ኤት ኒቮ ንሱ እዩ ዘሎ ገለገለ ዝኸውን ግን ንሱ እዩ ዘሎ እቲ ደረጃ ማለት ስለዚ ከዓ ብዙሕ ሰብ ኣለና ናይ ኡንደርኮትሽካውት ቢልዲንግ ዝወድአ ገለ ሕጂ ዝፈልጦ ነገር እዩ ማለት እዩ ገለ እንታይ ምዃኑ ትክራብ ግን ምናልባት ብዙሕ ሰብ እውን ዘይክፍተን ክኸውን እዩ ስንስከ ኤትዎ ገለ ዝወሰደ ኣብ ጅምላ ፓብሊክ ምስ ገበሮ ዝያዳ ክንዘራረበሉ ኢና ዝያዳ ክንገልፆ ኢና ግን ዘይክፍተን እውን ንኽእል ክኸውን እዩ ብዙሕ ሰብ ሓፂሙሲ እተን ሕቶ መልሰንሲ ነታ ዲ ዝምጥና በታ ዲ ደረጃ ዘለያ እወት ናይ ሳሜስኮስኮፕ ትምህርቲ ኣብ ኤስኤፍ ስለዘየለ እምበር ንዕኡ ዝምጥን እዩ ስለዚ እዚ ድሓን ቀሲና ዳርኣና ክንከይድና ግን ሰብ ስትረስ ክገብር የብሉን ክረባበሽ የብሉን ንኽእሎ እዩ ገለ ናይ ኤስኤፍ መምህር ነርኒ ሓደሲ ክንጨናነቕ ርኢና ናይ ናሽናል ፕሩፍ መፀ ማለት ሕጂ ኣኩ እዩ ኣዝዩ ንፉዕ መምህር እዩ ነይሩ በቃ ክርዳእካ ከሎ ኖ ኣይደልኒ ክርዳእን እንተዘይልካ ከም ትርዳእ ገይሩ እዩ ዘረዳእካ ገለ ናቱ ፔዳጎጊስክ ሴት ማለት እዩ እንዴ ከምዚ ናሽናል ፕሩፍ ገለ ኢልና ክሪስቶፈር ይሃር ኢልና ናሽናል ፕሩፍ ይሃር ክሪስቶፈር ኣብ ዘሎ ኢልና መምህር ንሱ ማለት እዩ ናሽናል ፕሩፍ ዘሎ ታሕቲ እዩ ዘሎ በቃ ሕጂሲ ኣነ እንድሕር ኣእምሮኩም ኣለኹ ሳብ ትልዕሊ ኢኹም ዘለኹም ገለ ብል ነይሩ ሕጂ በዚ ዘሎ መፅሓፍ ተዘርጊሑ ኣሎ በዚ ንሕና እውን ኣብ ስራሕ ዓለም ኣብ ትምህርቲ ዓለም ገለ ብዘጥረናዮ ኩላትና ማለት እየ እቲ ፈተና ኣብዚ ንሕና ካብዚ ኢና ዘለና ትንጭነቐሉ ኣብዚ ክኸውን የብሉን ልዕሊ እቲ ፈተና ንምባል ኢለ ዘሎ ሓበሬታ ኣብ ሸር እንዳገበርናዮ ክንከይድ ኢና هو هم ማለት እቲ ትነብሮ ተጻሒፉ መጻካ ማለት እዩ ተጻሒፉ መጻካ ይበቃ ሰብሲ ሓደ ቆልዓስ ሕክምና ናይ መርካብ መሰል ኣለዎ ብለካ ነው ሕጂ እዚ እንታይ እዩ ገለስ በቃ ህፃን መሰል ከም ዘለዎ ምግላፅ ቃል ንሳ ምባል እዩ ኣነስ ናይ እሳስ ናይ ምባር መሰል ኣለካ እዚኣ እንታይ ሰብኣዊ መሰል ከም ትበሃል ጥራሕ ነታ ቃልነታ ስማ ንምርካብ ተዘይኮይኑሲ ዘብል ነገር የብሉን ዝተኻበለ ነገር ገለ ኣይኮነን ንምባል ዘሎ ሓበሬታ ሓና ቀፃል እንዳርኣናዮ ክንከይድ ኢና ማለት እዩ ምናልባት ኣታ ናይ መጨረሻ ሕቶ ክንከይድ ምሕሬና ባኻ ክብላ እዚኣ ሽወደን ናብ ዓለማዊ መድረኻት ኢኮኖሚ ዝምድናታት ምስ ህልው ኩነታታት ተሓይዝካ እንታይ ክትብለና ትኽእል هو ከም ዝፍለጥ ሽወደን ኣብ ናቶ ወይ ከዓ ኣብዚ ናይ ጦር ቃል ኪዳን ኣልያንስ ወይ ከዓ ምትሕብባር ካብ ዝኣቱ ንዳሓር እቲ ቀንዲ ኣብ ዓለም ለኸ فذيها تاسم ناي طور قال كده ناي طور قال كده نو خابتات ندحر زترأيو ناي ጸጥታን ወታደራውን ኩነታት ምቅያር ኣብቲ ባጀት ናይታ ሃገር ኣብ ስእሊ ናይታ ሃገር ዝመፁ ቀንዲ ካብዞም ኣብዚ ሒዝናዮ ዘለና ዝሓለፉ 10 መዓልቲ ብፍላይ ከዓ ዝመወዳእታ ሰሙን እዚ ዝተራእዩ ጉዳያት እዩ ንዕኡ ዝምጥን ሃገራዊ ባጀት እውን ዓቢ ኮይኑ ኣሎ ምክንያቱ ሽወደን ኣብዚ ልፍንቲ ዝምስኣተወት ኣትሒዛ ክትዕጠቆ ዘለዋ ዕጥቂ ክትጥንቀቀሉ ዘለዋ ጉዳያት ካብቲ ቅድሚ ናብዚ ናቶ ምእታዋ ዝነበረ ፍልይ ዝበለ ስለ ዝኾነ ኣብዚ ኣተኪሮም ይሰርሑ ኣለዉ ጎኒ ጎኒ ናይዚ ከዓ ምናልባት እዚ ኣብ ናቶ ኣትያ ስለ ዘላ ኣብ እዋን ውግእ ይኹን ክሪስ ወይ ከዓ ህፁፅ ግዜ ኩነታት ክስዕብ እንከሎ
ዝህሉ ኣነባብራ ንመጥቃዕቲ ቀረባ ዝኾኑ ኣብዚ እዋን እዚ ናይ ቴክኖሎጂን ናይ ሳይበር እዋናትን ወይ ዘበን ስለ ዘለና ክጥቅዑ ዝኽእሉ ትካላት ናይ ህዝባዊ ኣገልግሎት ዝህቡ ከም ናይ ፀዓት ካልኦትን ዝኣመሳሰሉ ኣየነት እዮም እንተተጠቂዑ ንኣብነት ኣብዚ ዓዲ ዘሎ ናይ ኤሌክትሪክ ሲስተም ብሳይበር መንገዲ እንታይ ዓይነት ኣማራፅታት ኣሎ መተካእታ ፀዓት ኣሎ ዝብል ሕቶታት ብዙሕ ከዛረብ ዝፀንሐ እዩ ብዛ ሃገር እዚ ንዕኡ ኦልሬዲ ምስጢሩ ብዝሓለወ መንገዲ መተካእታ ፀዓት ከምፅእ ዝኽእል ህንፀት ይካየድ ከም ዘሎ ክፍለጥ ተኻኢሉ ኣሎ ኣብዚ እዋን እዚ ካብቶም ቀንዲ ዘዛረቡ እዮም ከምዚ ትሪኦ ዘለኻ እዚ ሃገር ኣብ ፀዓት ዘለዎ ፀገማት ዓበይቲ ፀገማት እዩ እቲ ፀገማት እቲ ከዓ ብክብሪ ዝተሰነየ ስለ ዝኾነ ኣብ መነባብሮ ናይ ሰባት ከዓ ቀሊል ዘይበሃል ቁፅሪ ናይ ዋጋታት ናህሪ ይኹን ናይ ተጠቃሚ መረረ ዘለዎ እዩ ምናልባት ኣብ ግዜ ውግእ መጥቃዕቲ ክኸውን ይኽእል ብደገ ዝመፅእ ክኸውን ይኽእል ኣብ ውሽጢ ሃገር ዝፍጠር ቅልውላው ክኸውን ይኽእል ናይ ፀዓት ኣብ ዝበላሸወሉ እዋን መተካእታ ተገይሩሉ ዘለውሉ እዋን እዩ እቲ ካልእ ኣብ ዓለም ለኻዊ ናይ ውግእ ዞና ሆርሙዝ ኢራንን ኣሜሪካን ተፈጢሩ ዘሎ ብፍላይ ከዓ ኣብ ወሽመጥ ሆርሙዝ ተፈጢሩ ዘሎ ናይ ንግዳዊ መራኸብታት ኣብቲ ፀቢብ ወሽመጥ መራኸብ ንክሓልፋ ዘሎ ናይ ፀጥታ ፀገም ዓብ ስለ ዝኾነ ኣባላት ሕብረት ኤውሮጳ ዝኾና መንየን ሽመን እኳ ይተጠቕሰን ግን ዝበዝሓ ናይ ኤውሮጳ ሃገራት ምስ ኢራን በይናዊ ዝኾነ ዘተ ብምግባር ናይ ነዳድን ናይ ሃለኽትን ዘይሃለኽትን ኣቑሑት ንግዳዊ መስመር ዝመሓላለፍ ናይ ሆርሙዝ ንኣውሮጳ ሃገራት ክፉት ንክኸውንን ምስ ናይ ሓይልታት ፀጥታ ናይ ኢራን ወይ ከዓ ናይ ሓይሊ ባሕሪ ናይ ኢራን ምትሕብባር ክገብራ ኤውሮጳውያን ተሰማሚዐን ከም ዘለዋ ባዕሉ መንግስቲ ናይ ቴህራን ገሊፁ ኣሎ ሽወደን ሓንቲ ካብ እንድያ ኣይኮነትን ዝተገለፀ ነገር የለን ናብ ማንም ሃገር ሽማ ኣይተገለፀን ኣሎ ብሓፈሽኡ ግን ምስ ሃገራት ኤውሮጳ ኣብ ሓደ ስምምዕ መንግስቲ ኢራን ከም ዝበፅሐ ወይ እውን ውዕል ከም ዝፈፀመ ክፍለጥ ተኻኢሉ ኣሎ እቲ ካልእ ኣብ ዓለም ለኻዊ ኩነታትና ዝኸውን ነገር ወይ ከዓ ካብ ሽወደን ዶባት ወፃኢ ዘሎ ምንቅስቃስ ኣብዚ ቀረባ ግዜ ዓንተወይ እውን ዳኒ ተንኪፎ ነይሩ ሽወደን ብወገና ብሃገር ደረጃ ምጉዳል ኣብ ነዳዲ ገይረላ ንኤውሮጳ ከዓ ሕብረት ኣቅሪባ ነይራ ሓደ ሕቶ ተወሳኺ ምጉዳል ዋጋታት ኣብ በንዚና ናብ ናፍታን ክገብር ተፈቂዱላ ሰለስተ ክራውን ኦልሬዲ ጎዲሉ ኣሎ ግን በቲ ዘሎ ኩናት ዝካየድ ዘሎ ኢንፍሌሽን ናይ ዓለም ዕዳጋን ካልኦትን ተቢሎም እቶም ዝግበሩ ዘለው ምጉዳል ዋጋታት ኢፌክቲቭነስ የርእዩ የለው ናብቲ ዋጋታት ይዕብለሉ ኣለዉ እቲ ዋጋታት ምጉዳል ዝግበር ዘሎ እምበር እቲ ምጉዳል ዋጋታት ክሳብ 4 ንሊትሮ ዝኣክል ስጋብ ሕጂ ተገይሩሎ ክበሃል ይከኣል እዩ ናይ በንዚን ምዝ ሕጂ ዝመፅእ ሓድሽ እቲ ካልእ ኣብ መንጎ ህንድን ኣብ መንጎ ሽወደንን ተፈጢሩ ዘሎ ነዊሕ ከዘራርብ ዝፀንሐ ናይ ንግድን ናይ ኢንቨስትመንትን ውዕላት እዩ ወይ ከዓ ዝምድና እዩ እዚ ንሽወደን ናይ ገዛ ርእሱ ፀጋሕ ሒዙላ ይመፅእ ዘሎ እዚ ከዓ ብክልተ ክትርጎም ይኽእል ሓደ ሽወደን ኣብ ዓዲ ህንዲ ዓብይ ዕዳጋ ዘለዎ ከባቢ ኣብዛ ሃገር ኢንቨስትመንት ብምግባር ወፍሪ ናይ ሰደድ ኣብ ህንዲ ንምግባር ዘኽእላ ጥጡሕ ዝኾነ ንግዳውን ናይ ኢንቨስትመንት ውዕልን ገይራ ኣላ በኣንፃሩ ከዓ ህንዲ ኣብ ሽወደን ሰፊሕ ናይ ስራሕ ዕድላት ክፈጥር ዝኽእል ኢንቨስትመንት ክትገብር ብምስምማዕ
ነዚ ስምምዕ እዚ ናብ ተግባራውነት ንምልባሱ ከዓ መራሕቲ ናይተን ሃገራት ናይ ክልቲአን ናይ ህንዲ ንኣብነት ኣብዚ እዋን እዚ ናይ ህንዲ መራሕቲ ኣብዚ ዓዲ ዑደት ይገብሩ ኣለዎ ብደረጃ ሃገር ስለዚ ነቲ ኣብ መንጎ ክልቲአን ሃገራት ዝተኣትዎ ውዕል ናብ ተግባራውነት ይኣቱ ኣሎ ማለት እዩ እዚ ኣብ መጻኢ ናይ ሽወደን ናይ ጠለብ ናይ ስራሕ ድዩ ጠለብ ናይ ኢንቨስትመንት ድዩ ጠለብ ናይ ቁጠባ ዓብን ወሳኒ ተራ ዘለዎን ዝምድናን ኣብዚ ዓመት እዚ ካብ ዝተካየዱ ዓበይቲ ንጥፈታት ከዓ ብኣወንታውነት ዝግለጽ ነገር ይክበሃል ይከኣል ስለዚ እቲ ኣብ መንጎ ኣብ ዓለም ዘሎ ኩነታት ሓሪና ዘምፃናየን ዘን ሰለስተ ጉዳያት እዚኣተን በዚአን ደው ምባል ከኣክለኒ እዩ ቴንክ ዩ ምሕሬ ዳኒ ምናልባት ኣብዚ ትምልኦ ነገር ንሕር ኣሎ ንዓኻ ዕድል ክበካ ሞ ግዜና ተኣክል ስለዘላ ኺላውን ስለዘላ ፍሉይ ነገር የብለይን ናይ ሎማዓንቲ ዘተንክፍ ናይ እኹል መስለኒ ኣብቲ ዝመፅኻ ብካልእ ኣጋጣሚ ስሕ ዝበለ ስጋብ ንመፅኻ ነዝሃብካና ዕድል በዚ ጋጣሚ ናመስግነካ ማለት እዩ ነዋ ተንኪው ደጁ ብጣዕሚ ፅቡቅ ምናልባት ኣብቲ ዓንቶይ ኣብዚ ናይ ምርጫ 4 ዓበይቲ ጉዳያት ማእከል ኮይነን ኣለዋ ዝበልክዎን ሕጂ ክሪኦ ፀኒሐ ብኖት ክሪኦ ፀኒሐ ዘይተቐስክዋ ጉዳይ ኢሚግሬሽን ቁጠባን ከምኡውን ጉዳይ ክሪሚናሊቴተን ዝበሃል ወይ ከዓ እቲ ኣንፃር ገበን ዝግበር ወፍሪ ሓደ ካብቶም ቀንዲ መስሕብ ናይዚ ሃገራዊ ምርጫ ክኸውን እዩ ከምዚ ትሪእዎ ዘለኹም ገበነኛታት ኣብ ሽወደን ገበን ዝገበሩ ኣብ ደገ ኮይኖም ብዝእዘዙ ናይ ገበን መርበባት ኣብዚ ውሽጢ ሃገር ዘሎ ንምብታኾም ዝግበር ዘሎ ፃዕርታት ዓበይቲዮም ሚስጥራውን ዘይቁልዓትን ናብ ዝተፈላለየ ሃገራት እውን ዑደት ይካየድ ኣሎ ኣብዚ ዝሓለፈ ቅንያት ብዙሕ ዘይተገለፀ ብሚስጥር ዝተሓለወ ብሚኒስተር ፍትሒ ሽወደን ዝምራሕ ጉጅለ ናይ ፖሊስ ኣባላት ናይ ሽወደን ዘሎ ከብዎም ኣብ ኣፍሪካ ኣብ ሰሜን ኣፍሪካ ኣብ ቱኒዝያ ዑደት ገይሮም ኣብኡ ዝነብሩ ኣብ ሽወደን ቀጥታ ምስ ቅትለት ምስ ዝተፈላለዩ ነገራት ዝተኣሳሰሩ ገበነኛታት ተዓቂቦም ስለ ዘለዉ ከምዚ ተሓዙ ተገይሩ ኣሎ ናብ ሽወደን ኣሕሊፍካ ክወሃቡ ድዮም ኣይወሃቡን ድዮም ካልእ ጉዳይ ኮይኑ ሽወደን ግን ኢንተርናሽናሊ ነቶም ዝድለዩ ብገበን ዝድለዩ ሰባት ተዕሪ ከም ዘላ ምፍላጡ ፅቡቅ እዩ ካብዞም ሓደ ተታሒዞም ዘለዉ ኣብ ዝሓለፈ ዓመት ኣብ ስኩጎስ ዝተባህለ ቦታ ዝተቐተለ ሓደ መንእሰይ ወዲ 15 ዓመት በዚ ገበን እዚ ዝሕተት ሰብ ኣብዚ እዋን እዚ ኣብ ቱኒዝያ ኣብ ትሕቲ ቀይዲ ኣትዩ ከም ዘሎን ሽወደን እውን መረጋገፂ ረኺባ ከም ዘላ ካብ ሰበስልጣን ናይ ቱኒዝያ ኣፍሊጦም ኣለዉ ናብ ሽወደን ተመሓላሊፉ ክወሃብ ድዩ ኣይወሃብን ኣብ ዝመፅእ ዘሎ ሰሙናት ኣኽባር ሕጊ ሽወደን መብርህ ክህብ እዩ ስለዚ ገበንን ምክልኻል ገበናውነትን ሓደ ካብቶም ቀንዲ ኣዛረብትን ማእከል መሰረት ናይቲ ዝካየድ ዘሎ ጎስጓስ ሃገራዊ ምርጫ ኮይኑ ከም ዘሎ ንምግላፅ ዝኣክል እየ መወዳእታ እሞ በዚኣ ይቀኒለይ ብረህቲ ይቀኒለይ ኣነ እውን ይቀኒልና ምሕሬ ሓራይ እምበር ዳኒ ከምኡውን ምሕሬ ክብረት ሃበለይ ፅቡቅ ግዜ ነርና ክቡራት ተኸታተልቲ ኣብ ዝቐፅል ሰሙን ብካልእ መደብ ክሳብ ንራኸብ ሰሰምናዩ ክኾነልኩም እምነ ሰላም